أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وآله وصحبه أجمعين. أما بعد. ስለዚ ክንቅጽል ኢና ጠብዓን ብዛዕባ ያኒ ናይ الحب العظيم ናይ ረብ العالمين መሓባ ማለት እዩ። እዚ ከዓኒ ካብ ምንታይ ከንብበልኩም እየ? ዓኢድ ኣልቀርኒ ዝጸሓፎ መጽሓፍ ኣሎ። احفظ الله يحفظك ዝብል ማለት እዩ። احفظ الله يحفظك። ዝተፈላለየ መዋዲዕ ቀሲምዎ ኣሎ። ምስዚ ሓዲስ እዚ ዝተተሓሓዘ ማለት እዩ። ንሱ ኸዓ እንታይ ኢሉ ማለት እዩ? ያኒ ከመይ ጌርካ ኢኻ ናይ ረቢ መሓባ ክትረክብ? كيف تحصل على محبة الله؟ كيف تنال رضوان الله تبارك وتعالى؟ ከመይ ጌርካ ኢኻ ናይ ረቢ መሓባ ክትረክብ ትኽእል? ከመይ ጌርካ ኢኻ ናይ ረቢ ሪዳ ወይ ድማ ናይ ረቢ ተቐባልነት ክትረክብ ትኽእል ማለት እዩ? ከመይ ጌርካ ኢኻ ንረቢ ዝፈትዎ ወይ ድማ ዓብድ ተገዛኢ ባርያ ናይ ረቢ ክትከውን ትኽእል? ምኽንያቱ እቲ ኣዕዘም መጥለብ ማለት እዩ ፊል ኢስላም፣ እቲ ዓቢ ዝድለ ኣብ እስልምና ማለት እዩ፣ ንስኻ ወይ ንስኺ ናይ ረብል ዓለሚን ፍቱው ክትከውን ማለት እዩ። ናይ ረብል ዓለሚን ቀረባ፣ ናብ ረቢ ቀረባ ክትከውን ዓዘ ወጀል። ካብቶም ረብል ዓለሚን ዝፈትዎም፣ من أحبائه من أوليائه ክትከውን ማለት እዩ። ካብቶም ፈተውቲ ናይ ረቢ፣ ረቢ ዝፈትውዎ፣ ካብቶም ኣውልያ ናሃቱ ክትከውን። ስለዚ ረሱል ሰለላሁ ዐለይሂ ወሰለም ኣብ ክልተ ፈልይዎ ማለት እዩ። ኣብ ክልተ ዓይነት ገይርዎ ማለት እዩ። قال رسول الله صلى الله عليه وسلم: الأولياء إلى قسمين، المقتصد والسابق بالخيرات ዝበሃል። مقتصد والسابق بالخيرات። ሓደ ሙቅተስድ ማለት እዩ፣ ያዕኒ ተወሰነ እቲ በቲ ፈርድ ዝገብር፣ والسابق بالخيرات ከኣኒ ካብቲ ተኣዘዞሲ ዝያዳ ዝውስኽ ማለት እዩ። እቲ ሙቅተስድ ግን በታ ተባሃለ፣ በታ ዋጅብ ዝኾነቶ ዝገብር፣ ኣብ ክልቲኦም ፈልይዎም። ففي حديث الذي عند البخاري عن أبي هريرة رضي الله عنه وأرضاه قال: قال رسول الله صلى الله عليه وسلم። እዚ ሓዲስ እዚ ኸዓ ኣብ ቡኻሪ ዘሎ ማለት እዩ። እንታይ ኢሉ? يقول الله تبارك وتعالى፣ ረቢ እንታይ ይብል ማለት እዩ? من عادى لي وليا فقد بارزني بالمحاربة። ያዕኒ ናሃተይ ወሊ ወይ ኣነ ዝፈትዎ ሰብ እንድሕር ውግእ ገይሩ ምስኡ ወይ ድማ ባእሲ ገይሩ ምስኡ ወይ ሽግር ገይሩ ምስኡ ማለት እዩ፣ ወይ ጸሊእዎ ማለት፣ من عادى لي وليا فقد بارزني بالمحاربة። እንድሕር ነቲ ረቢ ዝፈትዎ ሰብ ጸሊእኻሲ፣ ረብል ዓለሚን ከኣኒ ከኢኑ ንስኻ ምስ ረቢ ጦርነት ዝገበርካ ወይ ሙባረዛ፣ ብሰይፍ ሙባረዛ፣ ሓደ ሰይፍ ሒዙ ክዋጋእ ከሎ ብኸምኡ ከም ዝገበርካ እዩ ዝሕሰብ ኢሉ። وما تقرب إلي عبدي፣ ናሃተይ ባርያ ከኣኒ ክቐርበኒ ናባይ ወይ ናባይ ተቐርብ ክገብር ወይ ክቐርብ፣ بأحب مما افترضته عليه፣ ካብቲ ፈሪዳ ዝገበርኩሉ፣ ካብቲ ዝፈትዎ ፈሪዳ ዝገበርኩሉ፣ ولا يزال عبدي يتقرب إلي بالنوافل፣ እንድሕር ሓደ ናተይ ባርያ ካብቲ ነዋፊል ወይ ካብቲ ሱና ወይ ካብቲ ዝያዳ ገይሩ እንድሕር ናባይ ክቀራረብ ፈቲኑ ማለት እዩ፣ حتى أحبه፣ ስጋብ ዝፈትዎ ማለት እዩ። فإن أحببته፣ ምኽንያቱ እንታይ ማለት እዩ? ብማዕና ሓደ ሰብሲ እንድሕር ጻዕሩ ብምሉእ ጻዕሩ ንረብል ዓለሚንስ በቲ ዝያዳ እንዳወሰኸ፣ በቲ ሱነን ዝኾነ፣ በቲ እስትቕፋር ምግባር፣ ዝተፈላለየ ናብ ረብል ዓለሚን ክቐርብ ክፍትን ከሎ፣ ስጋብ ረብል ዓለሚን ዝፈትዎ ይኸውን ማለት እዩ። እንድሕር ረቢ ፈትይዎ ኸዓ እንታይ ይረክብ ማለት እዩ? فإذا أحببته፣ እንድሕር ፈትየዮ ድማ ኢሉ ረቢ፣ كنت سمعه الذي يسمع به፣ ኣነ እቲ ናሃቱ፣ ከም ናቱ እዝኒ ይኾነሉ ማለት እዩ። ብማዕና ይሰምዖ። وبصره الذي፣ ዓይኑ ድማ ይኾነሉ። ኣነሲ ከም ናብ ዝኾነ ዓይኒ ክርኢ ከሎስ፣ በቲ ዓይኑ ክጥቀም ከሎስ፣ وبصره الذي يبصر به ويده التي يبطش بها፣ ኢዱ ይኾነሉ ማለት እዩ። እታ ዝጥቀመላ ኢዱ ማለት እዩ። እታ እግሩ እውን ይኾነሉ ናብቲ ዝኸደሉ ቦታ ማለት እዩ። ولئن سألني لأعطينه ولئن استعاذني፣ ሕጂ እቲ ሓዲስ ኩላ ክቐርአልኩም እየ። ረሱል ሰለላሁ ዐለይሂ ወሰለም እንታይ ኢሉ? يقول الله تبارك وتعالى: من عادى لي وليا فقد بارزني بالمحاربة، وما تقرب إلي عبدي بأحب مما افترضته عليه، ولا يزال عبدي يتقرب إلي بالنوافل حتى أحبه، فإذا أحببته كنت سمعه الذي يسمع به، وبصره الذي يبصر به، ويده التي يبطش بها، ورجله التي يمشي بها، ولئن سألني لأعطينه ولئن استعاذني لأعيذنه። ስለዚ ረቢ ልዓለሚን ክፈትወካ ከሎ ማለት እዩ። ቢማ ማዕና ኩሉ ረቢ ልዓለሚን ሲ ኩሉ ዓይንኻ ከምዚ ረቢ ዝፈተወሉ ትኸይድ፣ ኢድካ ኣብ ረቢ ዝፈተወሉ ይጥቀመሉ፣ እግርኻ ኣብ ረቢ ዝደለዮ ትኸይድ። እንድሕር ረቢ ሓቲትካዮ ዝደለኻዮ ይህበካ። እንድሕር እስቲዓዛ ጌርካ ከዓኒ ረቢ ልዓለሚን እስቲዓዛ ይኾነልካ ማለት እዩ። ምኽንያቱ ረቢ ልዓለሚን በቲ ነዋፍል ናሃትካ፣ በቲ ዝያዳ ነዋፍል ዝበሃል ማለት እዩ፣ በቲ ዝያዳ ጌርካ ክትቀረበሉ ከለኻ ረቢ ልዓለሚን ናብ ምፍታው የብፅሐካ። ረቢ ምስ ፈተወካ ከዓ ረቢ ልዓለሚን ኣብ ኩሉ ነገር ትረኽቦ ማለት እዩ። ስለዚ እዛ ሓዲስ እዚ እንታይ መቒልዎ ማለት እዩ? እቲኦም ሙእሚኒን ሲ ኣብ ክልተ ማለት እዩ፣ ሙቕተስድ ወሳብቕ ብልኸይራት ዝበሃሉ። ሙቕተስድ ማለት ፈሪዳ ጥራይ ዝገብር ማለት እዩ። ሓደ ሰብ ፈርዲ፣ ንኣብነት ሰላት ሓሙሽተ ወቕቲ ኣለዎ፣ ክልተ ረክዓ፣ ኣርባዕተ ረክዓ፣ ኣርባዕተ ረክዓ፣ ሰለስተ ረክዓ፣ ኣርባዕተ ረክዓ ገይሩ እዚአን ኣይውስኸለንን። እዚ ሙቕተስድ ይበሃል። እቲ ካልእ ከዓኒ ወሳብቕ ብልኸይራት ከዓኒ እቲ ነዋፍል፣ ነዋፍል ማለት ዝያዳ ማለት እዩ፣ ሱና ዝገብሮ። እዚ ከዓኒ ሙቕተስድ ወሳብቕ ብልኸይራት፣ እቲ ኸይራት ዝውስኸሉ ማለት እዩ። ቃለ ተዓላ ኣብ ሱረት ፋጥር 32 እንታይ ይብል ማለት እዩ ኣላህ ስብሓነ ወተዓላ፣ ثم أورثنا الكتاب الذين اصطفينا من عبادنا فمنهم ظالم لنفسه ومنهم مقتصد ومنهم سابق بالخيرات። እብኒ ተይሚያ እንታይ ኢሉ ማለት እዩ? ما معناه كل هؤلاء الأصناف في الجنة። እዚኦም ኩሎም ሓደ ظالم لنفسه، مقتصد وسابق بالخيرات፣ እዚኣቶም ኩሎም ኣብ ጀና እዮም ክኣትዉ። قال مسروق لعائشة رضي الله عنها وأرضاها يا أماه من هم السابقون بالخيرات። ሓቲትዋ ማለት እዩ። መስሩቅ ዝበሃል ሰሓቢ ሓቲትዋ ንዓኢሻ፣ መን እዮም እዚኦም السابقون بالخيرات? قالت السابقون بالخيرات من مضى مع الرسول صلى الله عليه وسلم፣ ምስ ረሱል صلى الله عليه وسلم ዝኸደ እዚኦም السابقون بالخيرات ይበሃሉ። والمقتصدون من لحقهم፣ እቶም ሙቕተሲዱን ከዓ ድሕሪኦም ዝመፁ ማለት እዮም። أو من تبعهم بإحسان፣ ድሕሪኡ ብኢሕሳን ዝተኸተሉ ማለት እዩ። وكما قالت والظالم لنفسه أنا وأنت፣ ظالم لنفسه ድማ ከምዚ ኸማያይን ከምዚ ኸማኻን ኢላቶ ማለት እዩ ዓኢሻ رضي الله عنها። እዚ ከዓ እንታይ ኢሎም ማለት እዮም ዑለማእ? ካብቲ ትሕትናኣ ማለት እዩ። እሳ ብጣዕሚ ትሕትናኣ ነብሳ ገይራ፣ ነብሳሲ ምስቶም ظالم لنفسه ገይራቶ ማለት እዩ። ለኣኑ ማህማ ሕጂ ዓኢሻ ዓሊማ ወፈላጥ ክንደይ ጅሃድ ምስ ረሱል صلى الله عليه وسلم ኣሕሊፋ፣ ላኪን ነታ ነፍሳ ግን ምስቲ ظالم لنفسه፣ ከምዚ ኸማና ظالم لنفسه ኸይሪ ዘይብሉ ብዙሕ ማለት እዩ። ረቢ ልዓለሚን፣ ናይ ረቢ ልዓለሚን መቕፊራ ዝጽበ ማለት እዩ። እዚኦም ظالم لنفسه። ሕጂ ከምዚ ኸማይን ከምዚ ኸማኻን ከኣ ظالم لنفسه ኢላቶ። ሕጂ ظالم لنفسه እቲ ሙቕተሲድ ፈርዲ ጥራይ ዝገብር፣ እቲ ኸይራት ከኣ ዝውስኸሉ ብነዋፍል ከኣ፣ እዚኦም ኩሎም من أهل الجنة እዮም ሰለስቲኦም። ሕጂ እንታይ ኢሉ ማለት እዩ? عوامل محبة الله፣ ከመይ ጌርካ ኢኻ ናይ ረቢ ልዓለሚን መሓባ ክተምጽኦ ትኽእል ማለት እዩ? ብተፈላለየ ኩነታት ናይ ረቢ ልዓለሚን መሓባ ክትረኽቦ ትኽእል ኢኻ። እቲ ዝበለጸ ከኣኒ ናይ ረቢ ልዓለሚን መሓባ ክትረክብ እንድሕር ደሊኻ፣ من الله ማለት እዩ፣ القرآن الكريم። ሕጂ لأن القرآن الكريم كتاب الله الذي وصى به الرسول صلى الله عليه وسلم። እዚ ረቢ ልዓለሚን ቁርኣን ዝወረደ ወረሱል صلى الله عليه وسلم ወሲና ከኣ እዚ እንታይ እዩ? ክንቀርኦ ከም ዘለና፣ ክንርድኦ ከም ዘለና፣ ማዕንኡ ክንፈልጦ ከም ዘለና፣ እቲ ዝዓበየ ማለት እዩ القرآن الكريم እዩ። እሱ ከኣኒ ነዚ ኡማ፣ ኡማ الإسلامية ሓፍ ዘብላን፣ እንድሕር ተኸታቲላቶ፣ እንድሕር ቀሪኣቶ፣ እንድሕር በቲ ቁርኣን ዝብሎ ነቢራ ማለት እዩ። እንድሕር ቁርኣን ገዲፋ ከኣኒ ንታሕቲ ከም ትወርድ፣ ንታሕቲ ከም ትወድቕ ዝተፈላለየ ኣሓዲስ ይነግረና ማለት እዩ። حتى ዑመር ብን ኸጣብ እንታይ ይብል ነይሩ? نحن قوم أعزنا الله بالإسلام وإن تركنا الإسلام أذلنا الله ይብል ነይሩ። ንሕናስ ብእስልምና ኢና ላዕሊ ኮይንና እምበር፣ እስልምና እንድሕር ገዲፍናዮ ሲ ድሕሪ ሰብ ኢና ንተርፍ። ስለዚ በቲ እስልምና፣ በቲ ቁርኣን ኢና ልዕሊ ኩሉ ኮይንና እሞ፣ ንሱ እንድሕር ገዲፍናዮ ድማ ዋጋ ከም ዘይብልና ይነግረና ማለት እዩ። ክንቅጽሎ ኢና إن شاء الله። وجزاكم الله خيرا። والسلام عليكم ورحمة الله وبركاته። أعوذ بالله من الشيطان الرجيم. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين سيدنا محمد وعلى آله وصحبه أجمعين. ክቕጽላ እየ እታ ሓዲስ ማለት እዩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? احفظ الله يحفظك። ያዕኒ ኣብቲ ትኸስቦ ገንዘብ ንረቢ እንድሕር ተጠንቂቕካ ሓፊዝካ ማለት እዩ፣ ገንዘብካ እውን ይሓፍዘልካ። በቲ ናይ ረቢ መንገዲ ዝበሎ ገንዘብካ ክትከስብ ትፍትን ማለት እዩ። ገንዘብ ሓራም ከይትበልዕ፣ እንድሕር ገንዘብ ሓራም ዘይበሊዕካ ገንዘብካ ይሓፍዘልካ። ዓይንኻ እውን ይሓፍዘልካ፣ እንድሕር ኣብ ሕማቕ ዘይትጥምተሉ ኾንካ፣ ሕማቕ ዘይትርእየሉ እንድሕር ኮንካ፣ ዓይንኻ እውን ረብል ዓለሚን ይሓፍዘልካ ማለት እዩ። እዝንኻ እውን ሕማቕ ዘይትሰምዐሉ እንድሕር ኮንካ ይሓፍዘልካ እዝንኻ ማለት እዩ። لأن الرسول صلى الله عليه وسلم እንታይ ኢሉ? من استمع إلى صوت قينا صب في أذنيه الآنك يوم القيامة ማለት ሙዚቃ ዝሰምዕ ወይ ዘይፍቑድ ነገር ክሰምዕ እንድሕር ኮይኑ ሰብ ድማ እዝኑ ረብል ዓለሚን የውም ኣልቅያማ ዓዛብ ከም ዘለዎ ይገልጽ እዩ እዚ ሓዲስ እዚ ማለት እዩ። احفظ الله في أذنك فالله يحفظها لك። እንድሕር እዝንኻ ሓፊዝካዮ ባዕልኻ ረብል ዓለሚን ከኣ ይሓፍዘልካ። መልሓስካ እውን እንድሕር ሓቂ ተዛሪብካሉ፣ እንድሕር ዘይኮሪዕካሉ፣ እንድሕር ነሚማ ወይ ድማ ዘረባ ዘየባጻጺሕካሉ፣ እንድሕር ዘየድሊ ቀልዲ ዘይቀለድካሉ፣ ማለት ሕሳር ዝኾነ ቀልዲ፣ ዘይፍቀድ ቀልዲ እንድሕር ትቕለደሉ ኾንካ፣ ሕማቕ ፍሕሽ ዘይትዛረበሉ እንድሕር ኮንካ፣ ረብል ዓለሚን ከኣ ይሓፍዘልካ። عن أنس بن مالك قال قال رسول الله صلى الله عليه وسلم لا يستقيم إيمان عبد حتى يستقيم قلبه። ናይ ሓደ ኢማን ናይ ሓደ ሰብሲ ትኽክለኛ ኣይከውንን እዩ ኢላ ኢዛ ቀልቡ ትኽክለኛ እንድሕር ኮይኑ ማለት እዩ። ولا يستقيم قلبه حتى يستقيم لسانه። ቀልቡ እውን ትኽክለኛ ኣይከውንን እዩ እንድሕር መልሓሱ ትኽክለኛ ዘይኮነ ማለት እዩ። ولا يدخل رجل الجنة፣ ሓደ ሰብ ከኣ ጀና ኣይኣትውን እዩ፣ لا يأمن جاره بوائقه፣ ማለት ጎረቤቱ ካብቲ ሸር ናሃቱ፣ ካብቲ ሕማቕ ናሃቱ እንድሕር ዘይድሕን ኮይኑ ጀና ኣይኣቱን እዩ ማለት እዩ። رواه أحمد። ስለዚ እቲ እስቲቃማ ናይ ኢማን ብምንታይ እስቲቃማ? እስቲቃማ ማለት ከኣኒ ቀጥታ ትኽክለኛ ቁኑዕ ክኸውን ከሎ ማለት እዩ። ቁኑዕ ዝኸውን ከኣ መዓስ እዩ? እቲ ቀልቡ፣ ኢማን ናሃቱ ቁኑዕ ዝኸውን እንድሕር ቀልቡ ቁኑዕ ኮይኑ፣ ቀልቡ ከኣ ቁኑዕ ዝኸውን እንድሕር መልሓሱ ቁኑዕ ኮይኑ፣ ተተሓሓዘ እዩ ኩሉ ማለት እዩ። መልሓሱ ሓቂ ተተዛሪቡሉ፣ ትኽክለኛ እንድሕር ተጠቒሙሉ ማለት እዩ። ስለዚ ኢማንካ ቁኑዕ ክኸውን፣ ቀልብኻ ቁኑዕ ክኸውን ኣለዎ። ቀልብኻ ቁኑዕ ክኸውን ከኣ መልሓስካ ቁኑዕ ክኸውን ኣለዎ። ولا يدخل رجل፣ ሰብ ድማ ጀና ኣይኣትውን እዩ እንድሕር ሓታ ጎረቤቱ ካብቲ ናሃቱ ሸር ዘይድሕን እንድሕር ኮይኑ ማለት እዩ። احفظ الله يحفظك፣ ኣብ በይንኻ ትኹን ኣብ ምስ ሰብ ኩን፣ እንድሕር ረብል ዓለሚን ሓፊዝካ እዩ ረቢ ዝሓፍዘካ ማለት እዩ። ደሓር احفظ الله تجده تجاهك ማለት እቲ ማዕና ናይ احفظ الله እንድሕር ረቢ ሓፊዝካዮ ሲ፣ ኣምሪ ናይ ረቢ እንድሕር ዘይትርስዕ ኾንካ፣ ኣብ ተፈላለየ ቦታ ማለት እዩ፣ ኣብ ኩሉ ከምዚ بسم الله الرحمن الرحيم ክንብል ከለና ናይ ረቢ ንዝክር ስለ ዝኾንና ማለት እዩ። ስለዚ ረብል ዓለሚን ምሳኻ ክኸውን እንድሕር ኮይኑ፣ ንስኻ እውን እንድሕር ሓፊዝካዮ ኣብ ጎንኻ ትረኽቦ፣ ኣብቲ ሽግርካ ትረኽቦ፣ ኣብ ታሕጓስካ ትረኽቦ፣ ኣብ ኩሉ ረብል ዓለሚን ምሳኻ ይኸውን ማለት እዩ። ስለዚ እንድሕር ረቢ ሓፊዝካዮ፣ ረብል ዓለሚን ከኣ ምሳኻ ይኸውን ማለት እዩ። ደሓር ከኣ ይቕጽል ማለት እዩ። إذا سألت فاسأل الله። ያዕኒ እቲ ሓዲስ እንታይ እዩ ዝብል? እንድሕር ክትሓትት ደሊኻ ንዝኾነ ነገር ንረብል ዓለሚን ትሓትት ማለት እዩ። إذا سألت فاسأل الله وإذا استعنت فاستعن بالله። ስለዚ እንድሕር ክትሓትት ኮንካ ንረብል ዓለሚን ሕተት። እቲ ሕቶ ክትሓትት ከለኻ፣ ኩሉ እቲ ረብል ዓለሚን እዩ ገባራይ ኢልካ መጀመርያ ትውጅሆ፣ ቀልብኻ ይኹን ወላ ጥያቄኻ ይኹን ንረብል ዓለሚን ክኸውን ከሎ ረብል ዓለሚን ከኣ ይምልሰልካ ማለት እዩ። እንታይ ኢሉ ረሱል صلى الله عليه وسلم? إذا سألت فاسأل الله። يقول عليه الصلاة والسلام لا يخافن العبد إلا ذنبه ولا يرجون إلا ربه። ሓደ ሰብ ከፍርሖ ዝግብኦ ዘንቡ ጥራይ እዩ። ዘንቡ ተኣኪቡ ዘሎ ጥራይ እዩ ከፍርሖ ዘሎ እምበር ካልእ ዘፍርሕ የብሉን። ولا يرجون إلا ربه። ንረቢ ኢኻ ጥራይ ክሓትትን ወይ ረጃእ ክገብርን ዘለዎ ማለት እዩ። إذا سألت فاسأل الله። እንድሕር ሓቲትካ ድማ ረቢ ሕተት። ንምንታይ እዩ እዚ ከኣኒ? ረቢ ጥራይ እዩ ዝህብ፣ ረቢ ጥራይ እዩ ዝኸልእ፣ ረቢ እዩ ከኣ ላዕሊ ዘብጽሐካ፣ ረቢ እዩ ከኣ ታሕቲ ዝገብረካ፣ ረቢ ራፍዕ ወኻፍድ ንዝኾነ ነገር ረቢ ልዓለሚን። ረቢ ሃፍታም ይገብር፣ ረቢ ድኻ ይገብር፣ ረቢ ወልቃብድ ወልባስጥ። እዚ ከማን ሓታ ምን ኣስማኡላህ ልሑስና፣ ያኒ ኣራፍዕ፣ ኣልሙዝል፣ ኣልኻፍድ፣ ኣልቃብድ፣ ኣልባስጥ። እዚ ኩሉ ናይ ኣስማኡላህ ልሑስና፣ 99 ምን ኣስማኡላህ ልሑስና ከም ዘሎ ከም ዝንፈልጦ ማለት እዩ። እንታይ እዚ? ስለዚ ኢዛ ሰኣልተ ገይረሁ ፈሃዛ ሽርክ። ምክንያቱ እንድሕር ንኻልእ ብጀካ ረቢ ሓቲትካ ሽርክ ይኸውን ኣሎ ማለት እዩ። ምክንያቱ እቲ ተሓቶ ካልእ ሰብ ከምቲ ናይ ረቢ ልዓለሚን ቦታ ስለ ዘይብሉ፣ ከምቲ ናይ ረቢ ልዓለሚን ክበካ ስለ ዘይኽእል፣ እቲ ዒባዳ ከዓ ሓደ ካብቲ ምሕታት ንባዕሉ፣ ሓደ ካብቲ ስቲዓና ከዓ ንረቢ ምግዛእ፣ ናይ ምግዛእ ምልክት ስለ ዝኾነ፣ እንድሕር ካልእ ሰብ ትሓትት ኮንካ፣ እንድሕር ካልእ ሰብ ትጥይቅ ኮንካ፣ ሕጂ ክንርድኦ ዘለና እንታይ ማለት እዩ? ኣብቲ ኣተሓታትታ እዩ። ከድካ ንሓደ ሰብ ኣይትሕተት ማለት ኣይኮነን። ንኣብነት ንሕና ሕጂ ናብ ዶክተር ክንከይድ ከለና፣ ዶክተር ተማሂሩ ዒላጅ ክበና ኢና ንኸይድ። ግን ኣሳሰን ግን ካብ መጀመርያ ግን እቲ ጥዕና ዝበና ረቢ እዩ ዝበና ኢልና ኢና ክንኣምን ዘለና። ግን ረቢ ከዓ ናብቶም ፍልጠት ዘለዎም ናይ ሕማም ክሕክሙ ከም ዝኽእሉ ኪዱ ሕተትዎም ኢሉና እዩ። ከይድና ክንሓትት ከለና ግን እዚ ዶክተር ጥራይ እዩ ዘሕምመኒ፣ እዚ ጥዕየኒ ኢልና እንድሕር ንሓስብ ኮይና ብውሽጥና፣ እዚ ዶክተር እዚ ጥራይ እዩ ዝጠቕመኒ ኢልና እንድሕር ንሓትት ኮይና ንረቢ ገዲፍና፣ ፈሃዛ ሽርክ፣ ሸሪክና ምስ ረቢ ማለት እዩ። ስለዚ ኣብቲ ተሓታትታና፣ ኣብቲ ጠያይቓና ናይ ግድን በቲ ሸርዒ ዝፈቕዶ ክኸውን ኣለዎ፣ ወኢላ ናብ ካልእ መንገዲ ክወስደና ይኽእል ማለት እዩ። ስለዚ ኢዛ ሰኣልት ፈስኣልላህ ወኢዛ ስተዓንት ፈስተዒን ቢላህ ኢሉ። ለኣኑ እንድሕር ንኻልእ ሰብ ብጀካ ረቢ ሓቲቱ ማለት እዩ፣ ረቢ ልዓለሚን ከኣንኢ ከምቲ ዝሓሰቦ እውን ኣይኮነሉን እዩ። ረቢ ገዲፉ ናብ ካልእ እንድሕር ኮይዱ ብልዓክስ ናብ ዝኾነ ናብ ዝበለጸ ሽግር ዳኢ ክኣቱ እምበር ብዙሕ ጠቕሚ ኣይረክብን እዩ። ምክንያቱ ምስ ረቢ ተተወጀሀ እዩ እቲ ዝሓሸ፣ ናብ ረቢ እንድሕር ሓቲቱ እዩ እቲ ዝበለጸ፣ ረቢ ልዓለሚን እንድሕር ሓፊዙ እዩ ከዓ እቲ ዝበለጸ ዝረክብ እምበር፣ እንድሕር ንረቢ ገዲፉ ናብ ካልእ እስቲዓና፣ ናብ ካልእ ሓገዝ ዝሓትት እንድሕር ኮይኑ ረቢ ልዓለሚን ከዓ ይኸይብ ኣመሉ እንዳበልኩ፣ ወሰላሙ ዓለይኩም ወራሕመቱላሂ ወበረካቱ። ኣዑዙ ቢላህ ምን ሸይጣን ረጂም። ብስሚላህ ራሕማን ራሒም። ክንቅጽላ ኢና እታ ሓዲስ። ድሕሪኡ እንታይ ኢሉ ማለት እዩ ረሱል ዓለይሂ ሰለም፣ እሕፈዝላህ የሕፈዝክ ተጅድሁ ትጃሀክ፣ ኣይ መዓክ ማለት እዩ። ኢዛ ሰኣልተ ፈስኣልላህ ወኢዛ ስተዓንተ ፈስተዒን ቢላህ ዋዕለም ኣነ ልኡመ ለው እጅተመዐት ዓላ ኣን የንፈዑከ ብሸይን ለም የንፈዑከ ኢላ ብሸይን ቀድ ከተበሁ ላሁ ለክ ወለው እጅተመዑ ዓላ ኣን የድሩከ ብሸይ ለም የድሩከ ኢላ ብሸይን ከተበሁ ላሁ ዓለይክ። ገሊኡ ኣያት ኣሎ ጠብዓን ነዚ ሓዲስ እዚ ዝእክድ እንታይ ይብል ማለት እዩ ኣላህ ስብሓን ወተዓላ ፊ ሱረት ፋጥር፣ ማ የፍተሒ ላሁ ሊናሲ ምን ረሕመትን ፈላ ሙምሲከ ለሃ ወማ ዩምሲክ ፈላ ሙርሲለ ለሁ ሚን ባዕድሂ። ስለዚ ረቢ ልዓለሚን እንድሕር ዝኾነ ፈትሐ ክፈትሐልካ ደልዩ ማንም ዝሕዞ የለን። እንድሕር ዝኾነ ነገር ረቢ ልዓለሚን ሒዝዎ ከኣንኢ ካልእ ሰብ ዝህበካ የለን። ወቃለ ተዓላ ኣይደን ፊ ሱረት ሁድ፣ ፈኪዱኒ ጀሚዓን ሱመ ላ ቱንዚሩን ኢኒ ተወከልቱ ዓላ ላህ ረቢ ወረብኩም ማ ሚን ዳበትን ኢላ ሁወ ኣኺዙን ቢናስየቲሃ ኢነ ረቢ ዓላ ሲራጢን ሙስተቂም። ያኒ እዚ ኣያት እዚ እንታይ እዩ ዝእክደልና? ከምዚ ኣብ ትርሚዚ ዝበሎ ማለት እዩ፣ እሕፈዝ ላሁ ተጅድሁ ኣማመክ። ረቢ ልዓለሚን ሲ ዝኾነ ነገር ረቢ ልዓለሚን ዘኸተበልካ ማንም ሰብ ክቕይሮ ከም ዘይኽእል እዩ ዘረጋግጽ ዘሎ። ለኣኑ እቲ ናህና ተወኩል ናይ ረቢ ልዓለሚን ብጣዕሚ ዓብን ርግጸኛን ክኸውን ከም ዘሎ ውሽጥና። እንድሕር ኩሉ ግዜ ንሱ ኣሎ ኮይኑ ዝኾነ ነገር ዘጋጥመካ ኩሉ ነገር ብረቢ እዩ። ስለዚ ኣብቲ ሓቂ ሓቂ ክትኸውን ከለኻ፣ ኣብቲ ዝግባኣካ ዝግባኣካ ክትገብር ከለኻ፣ ኣብቲ ትኽክል ኣሰራርሓ፣ ብረቢ ልዓለሚን ዝበለካ ኣሰራርሓ፣ ሙዓመላት፣ ዒባዳት፣ ኩሉ ነገር ክትክተል ከለኻ ረቢ ልዓለሚን ከኣንኢ ኣብ ቅድሜኻ ይጸንሓካ ማለት። ተጅድሁ፣ እሕፈዝላህ ተጅድሁ ኣማመክ። ያኒ ኣብ ዝኾነ ነገር ረቢ ክትሓፍዝ ከለኻ ኣብ ቅድሜኻ ጸንሓካ፣ ኣብ ቅድሜኻ ጸንሓካ ማለት እዩ። ረቢ ልዓለሚን ዝኾነ ነገር መወከል ይሰርዐልካ ከማን እዩ። ስለዚ እቲ ረቢ ልዓለሚን ኣብ ቅድሜኻ ጸንሓካ ማለት እዩ። ሓንሳእ ሓንሳእ ዝኾነ ሰብ ኣብ ዝኾነ ሽግር፣ ኣብ ዝኾነ ኣዝማ ክበጽሕ ክኣቱ ክገጥሞ ከሎ ረቢ ልዓለሚን ካልእ ሰብ መወከል ገይሩ ይሰርዓሉ ማለት እዩ። ስለዚ እቲ መወከል ረቢ ልዓለሚን ምስራዕ ንዕኡ ከኣንኢ ናይ ረቢ ምህላው እዩ ዘርኢ ማለት እዩ። ምኽንያቱ ካብቶም ህዝቡ ናሃቱ፣ ካብቶም ዝፈጠሮም ሰባት ንዓኻ ዝኸውን፣ ኣብቲ ሽግርካ ዝኸውን ረብል ዓለሚን መወከል ሰሪዑለይ ከማን ይብሉ፣ ብዓድና ክዛረቡ ከለዉ ማለት እዩ። ምኽንያቱ እዚ ሰብ እዚ ኣብቲ ሽግርካ ሰዓትካ፣ ኣብቲ ኣዝማ ናሃትካ መጺኡ ብጎንኻ ክኸውን ከሎ ማለት እዩ። እንታይ እዩ ዘርእየካ? ረብል ዓለሚን ምሳኻ ኣሎ ማለት እዩ። ኣላህ ስብሓን ወተዓላ ኸዓ ይብል ኣብ ሱረት ጣሃ፣ قال ربنا إنا نخاف أن يفرط علينا أو أن يطغى، قال لا تخافا إنني معكما أسمع وأرى። ያዕኒ እቲ ኣንብያ ምስ በለ ማለት እዩ፣ ኣሓድ ኣልኣንብያ ምስ በለ እኑ እዚኦም ከይብድሉና ወይ ድማ ከይዘልሙና ወይ ገለ ነገር ከይገብሩና ኢሎም ንረብል ዓለሚን ምስ በሉ፣ ረብል ዓለሚን ከኣ ኢሉ፣ لا تخافا፣ ኣይትፍርሑ፣ إننا معكما፣ ኣነ ምሳኹም እየ፣ أسمع وأرى። ያዕኒ ረብል ዓለሚን ሲ ኩሉ ግዜ፣ ኣብ ሓዲስ ካልእ ኣሎ ከም ዝበልኩኹም፣ ሓደ ሰብ በቃ ኩሉ ነገር ንረብል ዓለሚን ክገብር ከሎ እንታይ ይብሎ? ሓዲስ ቁድሲ ይመስለኒ ይዝከረኒ፣ እኑ ኣነ ከም ዓይኑ ይኾነሉ፣ ኢደይ ከም ኢዱ ይኾነሉ። ረብል ዓለሚን ኩሉ ነገር ምሳኻ ኣብ ዝኾነ ቦታ ይከታተለካ ማለት እዩ። ንኣብነት ከምዚ ንስኻ ሓደ ሰብ ክትፈትዎ ከለኻ ወይ ቆልዓኻ ይኹን ወይ ገለ ኩሉ ግዜ ኣብ ጽቡቕ ክበጽሕ፣ ኩሉ ግዜ ዓይኑን ስኑን ወላ እግሩን ክትኮነሉ ትደሊ፣ በቃ ትከታተሎ ኣብ ጽቡቕ ክበጽሕ፣ ገለ ሽግር ተቢልዎ ምስኡ ክትሕግዞ። ያዕኒ ረብል ዓለሚን ከማን ولله المثل الأعلى፣ ያዕኒ ከምኡ ዓይነት ይኾነሉ ማለት እዩ። ሓደ ሰብ ረብል ዓለሚን ክፈትዎ ከሎ፣ ንሱ እውን ንረቢ ክውከል ከሎ፣ ረብል ዓለሚን ከኣ ኩሉ ግዜ ኣብ ቅድሚኡ ኮይኑ ይጸንሖ ማለት እዩ። ካልእ ሓዲስ ከኣ እንታይ ይብል ማለት እዩ? تعرف إلى الله في الرخاء يعرفك في الشدة። ኣብቲ ታሕጓስካ፣ ኣብቲ ረኻእ ማለት ጸገም ዘይብልካ ግዜ፣ ጽቡቕ ግዜኻ ወይ ደሓን ዝኾንካሉ ግዜ ንረቢ እንድሕር ትዝክር ኮንካ፣ ረብል ዓለሚን ከኣ ኣብቲ ሽግርካ ይዘክረካ ማለት እዩ። ዱዓ ንብሎ ኩሉ ግዜ እንታይ ኣሎ? اللهم اجعل خير عمرنا آخرها وخير أيامنا يوم نلقاك። ረቢ ኣብቲ መጠረሽታ ዕድሜና ኸይር ዕድሜና ግበረልና፣ ንዓኻ ክንረኽበካ ከለና ከኣ እቲ ዝበለጸ ርክብ ግበረልና። ስለዚ እቲ ሓዲስ እንታይ ይብል ቀጺሉ ማለት እዩ? واعلم أن ما أخطأك لم يكن ليصيبك وما أصابك لم يكن ليخطئك። أي الأمور تجري بقضاء وقدر። ዝኾነ ነገር ረብል ዓለሚን ሕማቕን ጽቡቕን ክትረክብ ከለኻሲ ብቀዳእ ወቀደር ምዃኑ ክንኣምን ኣለና ኢሉ። قال عليه الصلاة والسلام القضاء والقدر نظام التوحيد። ቀዳእን ወቀደርሲ ናይ ተውሒድ ኒዛም ማለት እዩ። እንድሕር إيمان بالقدر يذهب الهم والحزن። እንድሕር ኢማን ብቀደርን ኣለና ኮይኑ ውሽጥና ርግጸኛታት ተኾይንና፣ ወላ ሕማቕን ወላ ጽቡቕን ክበጽሓና እንከሎ፣ ሃም ወሕዙን ካብ ቀልብና የውጽኣልና ማለት እዩ። ዝኾነ ነገር ሕማቕን ጽቡቕን ክንረክብ ከለና ካብ ረቢ ኢልና እንድሕር ተኣማሚንና፣ እዚ ኸይር እዚ መጺኡኒ ዘሎ ኣኪድ ረብል ዓለሚን ሕክማ ኣለዎ፣ እዚ ሸር እዚ መጺኡኒ ዘሎ ከኣኒ ኣኪድ ሕክማ ኣለዎ ኢልና ብኹሉ ብጽቡቕ እንተተቐቢልናዮ ማለት እዩ። ማዓይኑ በኒ ኣደም ደዒፍ እዩ ጠብዓን። ኩሉ ግዜ ኣይኮናን ንቕበል፣ ኩሉ ግዜ ኣይኮናን እንታይ ሽሙ ንኸውን ሰብሪ ንገብር። ላኪን ኣላህ ስብሓን ወተዓላ ይነግረና፣ እንድሕር በቲ ቀደር ኸይርህ ወሸርህ ኣሚንና፣ ሃም ወሕዝን ማለት ጓህን ሓዘንን ሲ የጥፍኣልና ማለት እዩ። ምኽንያቱ كل شيء بيد الله ኢልና ስለ ንኣምን ማለት እዩ። لعله خير قدر الله ما شاء فعل እንድሕር ንብል ኮይንና ንዝኾነ ነገር ሽግር ከጋጥመና ከሎ ማለት እዩ። ስለዚ عن صهيب قال قال رسول الله صلى الله عليه وسلم عجبت من قضاء الله للمؤمن، إن أمر المؤمن كله خير وليس ذلك إلا للمؤمن، إذا أصابته سراء فشكر كان خيرا له وإن أصابته ضراء فصبر كان خيرا له ኢሉ ረሱል ሰለላሁ ዐለይሂ ወሰለም። ኣነ ዝገርመኒ ናይ عجبت من قضاء الله፣ ያዕኒ ናይ ረቢ ቀዳእሲ ብጣዕሚ እዩ ዝገርመኒ። ንሓደ እስላማይ፣ ንሓደ ሙእሚን ኩሉ ነገራቱስ ኸይሪ እዩ። እንድሕር ሽግር ኣጋጢምዎ፣ ኣልሓምዱሊላህ ኢሉ ተሓጒሱ ወኣመስጊኑ፣ ኸይር ማለት እዩ። እንድሕር ሽግር ኣጋጢምዎ ድማ በቲ እዚ ሽግር ዘጋጠሞ ከኣ ሰብሪ ገይሩ፣ እሱ እውን ንዕኡ እውን ኸይር ማለት እዩ። እዚ ሓዲስ እዚ ከኣ رواه أحمد ማለት እዩ። ስለዚ እቲ ኢማነኛ፣ እቲ እስላማይ ኩሉ ግዜ ኩሉ ነገራቱ ኸይር ማለት እዩ። والسلام عليكم ورحمة الله وبركاته። أعوذ بالله من الشيطان الرجيم. بسم الله الرحمن الرحيم። ክንቅጽሎ ኢና ማለት እዩ። እንታይ ይብል? ያዕኒ እንድሕር እዚኣ الأمة الإسلامية በቲ ረብል ዓለሚን መንሃጅ ዝሃባ። ቁርኣን ማለት ናህና መንገዲ መርኣዪ ማለት እዩ። ቁርኣን ማለት ብኡ ተኸቲልና ህይወትና ክንመርሖ ከም ዘለና ዝገልጸልና ማለት እዩ። ቁርኣን ማለት ከዓ ኩሉ ነገር ረብል ዓለሚን ዘድልየና ምንም ከይጎደሎ፣ ምንም ከይጎደሎ ኢላ የውም ዲን፣ ቁርኣን ካብቲ ዝወረዶ መዓልቲ ስጋብ የውም ዲን፣ ስጋብ የውም ልቅያማ ዝጸንሕ መጽሓፍ ወይ ኪታብ ወይ መንሃጅ ረብል ዓለሚን ዘውረዶ ካብ ናሃቱ ናይ ረቢ ዘረባ ማለት እዩ። ምንም ዝጎደሎ ዘይብሉ ብኡ ጌርካ ተኸቲልካ ክትነብር ንሓደ ሙእሚን፣ ንሓደ እስላማይ፣ ነቲ ዝኣምነሉ ማለት እዩ፣ ክኸይድ ከም ዘለዎ፣ ከም ዝኽእል ዝነግር ማለት እዩ። እዚ ቁርኣን እዚ ከዓኒ ዋሒ ሚን ኣላህ ስብሓን ወተዓላ ናብ ረሱል ዝወረደ ማለት እዩ። እንታይ እዩ? ክንቀርኦ፣ ክንርድኦ፣ ብኡ ክንነብር እዩ ረብል ዓለሚን ኣውሪድዎ። ልክዕ ከምዚ ሓደ ነገር ሰሪሕኻ ናሃቱ ደሊል ወይ ናሃቱ መጽሓፍ ወይ ናሃቱ ኪታብ ኩሉ ግዜ ከመይ ገይሩ እዚ ማሽን እዚ ከም ዝሰርሕ ወይ እዚ ከመይ ከም ትጥቀመሉ ዝገልጹልካ፣ ዝኾነ ኣቕሓ ትገዝእ ከለኻ ከምኡ ማለት እዩ። ንዓና ከዓ ረብል ዓለሚን ክፈጥረና ከሎ እዚ ቁርኣን እዚ ኣውሪድዎ። ቅድሚ ሕጂኡ ካልእ ክቱብ ነይሩ። እዚ ከዓ ነቲ ናይ ዝነበረን ናይ ሕጅን ናይ መጻኢን ገይሩ ቁርኣን ረብል ዓለሚን ኣውሪድዎ ማለት እዩ። ብዛዕባ ቁርኣን ንባዕሉ ሓደ ዓቢ ደርሲ የድልዮ። እንታይ እዩ ቁርኣን? ከመይ እዩ ቁርኣን ኢልካ ክትዛረበሉ። ላኪን ዕሙመን ቁርኣን ኣገዳሲ ነገር እዩ ንሓደ እስላማይ፣ ንሓደ ሙእሚን ማለት እዩ። እንድሕር እዚኣ ኡማ እዚኣ ከዓኒ ክትዕወት ደልያ ናይ ግድን ቁርኣን እንታይ ምዃኑ ትርጉሙ ክትፈልጥ እንድሕር ክኢላ እዩ ክትዕወት ትኽእል። ለኣኑ ቁርኣን ክንገድፍ እንከለና፣ ቁርኣን እንድሕር ዘይንቐርኦ ኮይንና፣ እንድሕር ዘይንግደሰሉ ኮይንና፣ እንታይ ረብል ዓለሚን የውርደልና ማለት እዩ? ኣልጀደል። ኣልጀደል ማለት ከዓ ክትዕ፣ ዘይጠቅም ክትዕ፣ ቁም ነገር ዘየምጽእ ክትዕ ኣብቲ ኡመት ሙሓመድ ይወርድ ማለት እዩ። عن الترمذي وأحمد عن أبي أمامة مرفوعا: ما ضل قوم بعد هدي كانوا عليه إلا أوتوا الجدل። ማለትሲ ሓደ ሕብረተሰብ ወይ ሓደ ህዝቢ እዚ ናሃተይ ሃዲ ገዲፎም፣ እንድሕር ገዲፎሞሲ፣ ካልእ ዝመጽእ ናሃቱ ነቲጃ እንታይ እዩ? ኡቱ ኣልጀደል። ጀደል ከዓኒ ኸይሪ የብሉን። በቃ ስኢልካ ኩሉ ግዜ ምክታዕ ወይ ድማ ቁም ነገር ዘይብሉ ምክታዕ ይኸውን ማለት እዩ። ስለዚ እንታይ ይብል ማለት እዩ እዚ ሙኣልፍ ናይዚ መጽሓፍ እዚ ዓኢድ ኣልቀርኒ? تعيش الأمة سخيفة القيم وسخيفة المبادئ والتعاليم يوم تعرض عن القرآن والسنة، فتكون مجالسها عقيمة لا فائدة فيها ولا نفع ولا عائد خير يعود عليها في الدنيا والآخرة። እንታይ ይብል ኣሎ? እዛ ኡመት ሙሓመድ እዚኣሲ እዚ ቁርኣን እዚ እንድሕር ገዲፋቶ ክብረት ዘይብላ፣ ሰኺፋ፣ ቁም ነገር ዘይብላ፣ ፕሪንሲፕ ዘይብላ ወይ መባድእ ዘይብላ፣ ኩሉ እቲ ተዓሊም ናሃታ ካብ ቁርኣን ካብ ሱና እንድሕር ዝወፀ ኮይኑ፣ ኩሉ መጅልስ ናሃታ ዓቂም፣ ቁም ነገር ዘይብሉ። ዓቂም ማለትሲ መኻን ማለት እዩ። ወላ ኩሉ እቲ መጃልስ ኣብ ዝኾነ ቦታ ኮፍ ዝበሎ መጅልስ ናሃቱ መኻን ዝኾነ ቦታ ይኸውን፣ ፋኢዳ ዘይብሉ፣ ዘይነፍዕ፣ ዝምለሰካ ነገር ዘይብሉ፣ ኸይሪ ዘይብሉ፣ ንዱንያ ይጠቅም ንኣኼራ ይጠቅም ማለት እዩ። ለኣኑ ሰሓባ ብቐዳማይ ዘኪርና ነርና ከማን እንታይ ይገብሩ ነይሮም? ሓታ ክራኸቡ ከለዉ የቅረኡ ዓላ ባዕድ ሱረት ልዓስር፣ ሓደ ንሓደ ይቀርአሉ ሱረት ልዓስር። ያዕኒ ዓብዪ ዕልሚ እዩ ንባዕሉ። ኮፍ ኢሎምሲ ንሓደ ይቀርአሉ፣ ብስሚላህ ራሕማን ራሒም፣ ወልዓስር ኢነ ልኢንሳና ለፊ ኹስር ኢለ ለዚነ ኣመኑ ወዓሚሉ ሳሊሓት ወተዋሰው ብልሓቅ ወተዋሰው ብሰብር። እዚኣ ተቐራሪኦም ይኸዱ፣ ኩሉ ዋሕድ ይሩሕ ፈሓል ሰቢሉ ይኸይድ ማለት እዩ። እንታይ እዚ ስጋብ ክንደየናይ እቲ ቁርኣን ይርድእዎ ነይሮም፣ ስጋብ ክንደየናይ ማዕና ይፍህምዎ ነይሮም ማለት እዩ። ሊዛሊክ እንድሕር ናይ በዓል ሓያት ሰሓባ ወሰለፍ እንድሕር ርኢናዮ ቅድሚ ሕጂ ዝነበሩ ማለት እዮም፣ ካብ ኪታብ ካብ ሱና ኣይወፁ ነይሮም። ካብ ኪታብ ካብ ሱና ስለ ዘይወፁ ከዓኒ እቲ ዝበለፀ ግዜ እቶም ዝበለፁ ህዝቢ ኮይኖም ማለት እዮም። أصدق العصور وأمجد العصور، يعني عبادة وزهدا وإقبالا على الله سبحانه وتعالى። ካብቲ ዝበለፁ ግዜ እዋን ዝነበሩ ናይ ረቢ ምግዛእን ናብ ናይ ረቢ ምውጃህን ስብሓነሁ ወተዓላ ኮይኖም ማለት እዮም። ንሕና ሕጂ ንሕና ግን ወለማ ኣዕረድና ናሕኑ ኢሉ ንሕና ሕጂ ምስ ገደፍናዮ ኢላ መን ረሒመላህ ብጀካ እቲ ሓደ ሓደ ተዘይኮይኑ ዓን ልቁርኣን ማተት ቁሉቡና ኢሉ። ቁርኣን ምክትታል፣ ቁርኣን ምቕራእ ምስ ገደፍናዮ ልብና ሞይቱ፣ ልብና ደረቑ፣ ኑር ካባና ጠፊኡ የለን። እቲ ኑር ከም ብልጭልጭ ዝብል ዝነበረ ኣብቶም ሰሓባ ዝወፅእ ዝፍለጥ ዝነበረ ኣባና የለን። ወዛከ ልእቅባል ዓላ ላህ ዓዘ ወጀል። ምክንያቱ እቲ ኑር እቲ ዝመፅእ እንድሕር ናብ ረቢ ኮንካ ረቢ ልዓለሚን ኑር ኣብ ገፅካ፣ ኑር ኣብ ህይወትካ ኩሉ ነገር ይገብረልካ ማለት እዩ። قال الله تعالى للرسول صلى الله عليه وسلم وأن اتل القرآن። ረቢ ዓለሚን ንረሱል ሰለላሁ ዐለይሂ ወሰለም እንታይ ኢልዎ? ቁርኣን ቅርኣዮ። ሱረት ነምል 92 ማለት እዩ። فمهمته صلى الله عليه وسلم፣ ረሱል ሰለላሁ ዐለይሂ ወሰለም ናሃቱ ሓላፍነት እንታይ ኢሉ ነይሩ? أن يتلو القرآن على الناس፣ ንሰብ ክቀርአሎም ቁርኣን። ولذلك منع في أول حياته صلى الله عليه وسلم من كتابة الحديث لئلا يتشاغل الناس بالحديث عن القرآن። ዝገርመኩም ረብል ዓለሚን ረሱል ሰለላሁ ዐለይሂ ወሰለም መጀመርያ ብዛዕባ ሓዲስ ንክጽሕፍ ተኸልኪሉ። ምኽንያቱ ቁርኣን ስጋብ ኩሉ ሰብ ቁርኣን ዝርዳእን ስጋብ ቁርኣን ዝቐርእን ስጋብ ቁርኣን ዝፍህምን ናይ ሓዲስ ናይ ረሱል ሰለላሁ ዐለይሂ ወሰለም ኣይጸሓፍን ነይሩ። ንምንታይ? ከይለኻበጥ ማለት እዩ፣ ከይጋገ፣ ከይተኣታተው፣ ምስቲ ቁርኣንን ሓዲስን ከይተኣታተው ንብዙሕ ግዜ ጸኒሑ ናይ ረሱል ሰለላሁ ዐለይሂ ወሰለም ከይተጸሓፈ እቲ ሓዲስ። ኢላ ቁርኣን ጥራይ ይቀርኡ ነይሮም፣ ቁርኣን ይርድኡ ነይሮም፣ ቁርኣን ይገልጽዎ ነይሮም፣ ቁርኣን ይሓፍዝዎ ነይሮም ማለት እዩ። في صحيح مسلم عن هشام بن سعد بن عامر رضي الله عنه وعن أبيه وعن جده، فأبوه وجده من الأنصار الذين شهدوا بدرا وأحدا. እንታይ ኢሎም ማለት እዩ? تلك المكارم لا قعبان من لبن شيبا بماء فعاد بعد أبوالا. إذا افتخر المسلم فليفتخر ببلائه في الإسلام وبقدومه وبخدمته لهذا الدين ويرفع لا إله إلا الله። ሕጂ እዚ ሽዕር እዚ ወይ እዚ ግጥሚ እዚ ዝገጠምዎ እንድሕር ክትኮርዕ ኾንካሲ በቲ እስልምናኻ ክትኮርዕ ኣለካ። እንታይ ገይረ ንእስልምና ኸንኢ ኢልካ ብኡ ክትሓስብ ኣለካ። እንታይ ኸዲመ፣ እንታይ ገይረስ ንላኢላሃ ኢለላህ መሓመድ ረሱሉላህ ሰለላሁ ዐለይሂ ወሰለም፣ ላኢላሃ ኢለላህ ንቐደም፣ ድሕሪኡ መሓመድ ረሱሉላህ ሰለላሁ ዐለይሂ ወሰለም፣ ብዛት ንላኢላሃ ኢለላህስ እንታይ እየ ገይረ? ስለዚ እዚ ዳ እዩ በቲ ዲንን በቲ ዓቂዳን በቲ እስልምናን በቲ ረሱል ሰለላሁ ዐለይሂ ወሰለም ነቢይና ምዃኑ፣ ለኣኑ እሱ እዩ ንዓና ዮም ልቅያማ ዝሸፍዐልና፣ ብኡ ደኣ ክንኮርዕ ኣለና እምበር ብእንታይ ሽሙ ክንኮርዕ የብልናን። ምኽንያቱ ኢሉ እዚ ብቤተሰቡን ብዓዱን ብዕርቁን ወይ ናሃቱ ፖዚሽን መንስቡ፣ ያኒ ምናልባት ሃፍታም ይኸውን፣ ዶክተር ይኸውን፣ ወይ ናይ ዓዲ መራሒ ክኸውን ይኽእል፣ ወይ ጃሃሁ እንታይ ሃፍቲ ክህልዎ ይኽእል፣ ገንዘብ ክህልዎ ይኽእል፣ ጽቡቕ ስራሕ ክህልዎ ይኽእል። فهذا ኢልዎ ያኒ افتخار فرعون። እዚ ዘኽርዖ እንድሕር ኮይኑ ከም ናይ ፍርዖን ወከም ናይ ፍርዖን ዝመስሉ ሰባት ዓይነት ኣኮራርዓ ማለት እዩ። ፍርዖን أنا ربكم الأعلى ኢሉ፣ ምኽንያቱ ንጉስ ነይሩ፣ ኩሉ ሰብ ይግዝኦ ነይሩ። ስለዚ ናይዚኦም ዓይነት መልክዕ ሒዙ ዝኸይድ ሰብ ማለት እዩ። إلى أن يرث الله الأرض ومن عليها። ስለዚ قال سعد بن هشام بن عامر سألت عائشة رضي الله عنها وأرضاها عن خلق رسول الله صلى الله عليه وسلم فقالت كان خلقه القرآن። ሳዕድ ብን ህሻም እንታይ ኢሉ? ዓኢሻ ሓቲተያ፣ ከመይ ነይሩ ረሱል ሰለላሁ ዐለይሂ ወሰለም ጠባዩ ኢለ ሓቲተያ ኢሉ። ስለዚ እንታይ ኢላ መሊሳ ማለት እዩ ዓኢሻ ረዲየላሁ ዓንሃ? كان خلقه القرآن። ያኒ ረሱል ሰለላሁ ዐለይሂ ወሰለም ሲ ጠባዩ ሲ ቁርኣን እዩ ነይሩ። وهي أبلغ كلمة بعد كلام الله عز وجل من وصف الرسول صلى الله عليه وسلم، كان كأنه القرآن يمشي على الأرض። ምኽንያቱ ከም ልክዕ ከምዚ ረሱል ሰለላሁ ዐለይሂ ወሰለም ከእኑ ቁርኣን ሲ ብእግሩ ከም ዝኸይድ እዩ ነይሩ። ረሱል ሰለላሁ ዐለይሂ ወሰለም ሲ ኣብ ተግባር ስለ ዘውዕሎ ዝነበረ ከእኑ እቲ ቁርኣን ሲ ብእግሩ ከም ዝኸይድ ነይሩ በቲ ናይ ረሱል ሰለላሁ ዐለይሂ ወሰለም ህይወት ማለት እዩ። إذا قرأت القرآن فكأنما تقرأ حياة المصطفى صلى الله عليه وسلم። ቁርኣን ክትቀርእ እንከለኻ ናይ ረሱል ሰለላሁ ዐለይሂ ወሰለም ህይወት ከም ትቐርእ ዘለኻ ኮይኑ ወይ ከም ትፈልጥ ዘለኻ ኮይኑ ይስምዓካ ማለት እዩ። يقول الله تعالى في القرآن፣ እንታይ ኢሉ ኣላህ ስብሓነ ወተዓላ ኣብ ሱረት القلم ኣያ 4፣ ኣያ 4፣ ኣያ ሱራ፣ ኣያ 4፣ ቁጽሪ 4 ማለት እየ። ኣላህ ስብሓነ ወተዓላ እንታይ ኢሉ? وإنك لعلى خلق عظيم። ያኒ ጠባይካሲ ብጣዕሚ ብጣዕሚ ዓዚም ምዃኑ፣ ጽቡቕ ምዃኑ ኣላህ ስብሓነ ወተዓላ ወሲፍዎ ወይ ገሊጽዎ ማለት እዩ ንረሱል ሰለላሁ ዐለይሂ ወሰለም። ኣብ ካልእ ኣያ ኸኣ እንታይ ኢሉ? فبما رحمة من الله لنت لهم ولو كنت فظا غليظ القلب لانفضوا من حولك። ኣሊ ዕምራን 159። فبما رحمة من الله፣ ካብ ራሕማ ናይ ረቢሲ لنت لهم፣ ለይን ኔርካ፣ ልስሉስ ኔርካ። ولو كنت فظا غليظ القلب፣ ደረቕ ልቢ፣ غليظ ተትኸውን ኔርካ ማለት፣ غليظ ዝበሃል ሓደ ስቕ ኢሉ ደረቕ፣ ልቡ ደረቕ፣ ዘረብኡ ደረቕ፣ ኩሉ ነገር ደረቕ እንድሕር ተትኸውን ኔርካ፣ لانفضوا من حولك፣ ማንም ሰብ ጥቓኻ ኣይምጸንሐን ነይሩ፣ ምተበተኑ ነይሮም፣ ኣይምተኣከቡልካን ነይሮም። ስለዚ እስኻ ግን ጠባይካ ጽቡቕ ስለ ዝኾነ፣ ራሕማ ስለ ዘለካ፣ ብትሕትና ስለ ትቐርቦም፣ ረሱል ሰለላሁ ዐለይሂ ወሰለም ከኣ ሓያቱ ብምሉኡ ካብ መጀመሪኡ ስጋብ መጠረሽትኡ ንዓና ትምህርቲ፣ ክንደይ ዝተፈላለየ ኩነታት ምሂሩና ማለት እዩ። ስለዚ እስኻ ደረቕ ተትኸውን፣ ልብኻ ደረቕ፣ መልሓስካ ደረቕ፣ ኩሉ ኩነታትካ ደረቕ ተትኸውን፣ ነቲ ሰብ ወላ ሓደ ሰብ ኣብ ጥቓኻ ኣይምተኣከበን ነይሩ። ويقول الله سبحانه وتعالى: خذ العفو وأمر بالعرف وأعرض عن الجاهلين. الأعراف 199። ረሱል ሰለላሁ ዐለይሂ ወሰለም፣ ንረሱል ማለት ንኹላህና ማለት እዩ። خذ العفو وأمر بالعرف وأعرض عن الجاهلين። ብተኻእለ መጠንሲ ረሱል ሰለላሁ ዐለይሂ ወሰለም ዓፉ ክገብር፣ ነቶም ጃሂሊን፣ ነቶም ዘይፈልጡ ሕማቕ ክዛረብዎ ከለዉ ከኣ ሸለል በሎም፣ ኣይትገደሰሎም። وأعرض عن الجاهلين፣ ካብቶም ጃሂሊን ሲ ርሓቕ ማለት እዩ። ويقول أيضا في كتابه: لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم። التوبة 128። ረሱል ሰለላሁ ዐለይሂ ወሰለም ማለት ሲ፣ እዚ ነቢ እዚ ንዓኻትኩም መጺእኩም ዘሎ፣ ካባኻትኩም፣ عزيز عليه ما عنتم حريص عليكم بالمؤمنين رؤوف رحيم። በቃ ረሱል ሰለላሁ ዐለይሂ ወሰለም ሲ ነቲ እስላማይ፣ ነቲ ሙእሚን ኩሉ ግዜ ምስ ተገደሰሉ፣ ምስ ሓሰበሉ፣ ረኡፍ ራሕማ ዘለዎ፣ ሓታ ሞይቱ ከማን፣ ረሱል ሰለላሁ ዐለይሂ ወሰለም የውም ኣልቅያማ መጀመርያ ክትስእ ከሎ፣ እታ መጀመርያ ዝብላ ቃል እንታይ እያ? أمتي أمتي፣ يا ربي أمتي أمتي ኢሉ እዩ ዝትስእ። ስለዚ ረሱል ሰለላሁ ዐለይሂ ወሰለም ንዓና ዓቢ ቁድዋ እዩ፣ ንዓና ዓቢ ሓላይ እዩ፣ ንዓና ኩሉ ግዜ ንረብል ዓለሚን ዝልምነልና፣ ሸፋዓ ዝገብረልና ማለት እዩ። እዚኦም ረሱል ሰለላሁ ዐለይሂ ወሰለም ሰሓባ ኩላቶም ምስኡ ከለዉ፣ ህይወቶም ኩሉ ብቁርኣንን ብኣሓዲስን እዩ ተኸቲሉ ዝኸይድ ነይሩ ማለት እዩ። ስለዚ እቲ ቀንዲ ንሕና ናብቲ ረቢ ክንቅረብ እንድሕር ኮይንና፣ ፍዕለን እቲ ቁርኣንን ክቕራእ ከም ዘለዎ፣ ክርዳኣና ከም ዘለዎ፣ ብኡ ኸኣ ተኸቲልና ክንነብር ከም ዘለና ይገልጸልና ማለት እዩ። ለኣኖ ብዘይ ቁርኣን እንድሕር ንኽተል፣ ካብ ካልእ ቁርኣን ገዲፍና ናብ ካልእ ንኽተል እንድሕር ኮይንና፣ መንገድና ክንስሕት ኢና ማለት እዩ። ንሎማዓንቲ ኣብዚ ከቋርጸ እየ። وصلى الله على سيدنا محمد وعلى آله وصحبه أجمعين. إن أحسنت فمن الله، وإن أسأت فمن نفسي ومن الشيطان. سأقول هذا وأستغفر الله لي ولكم، وجزاكم الله خير، والسلام عليكم ورحمة الله وبركاته. ሓፍትኹም ሱዓድ ካብ ኣዲስ ኣበባ።